መቼም ብዘይ ዘይቲ ምግቢ ምስራሕ ዳርጋ ይከኣልን እዩ ምባል ዝከኣል እኳ እንተኾነ ብዚ ዘይቲ ሂወቶም ኣብ ሓደጋ ዝወድቁ ሰባት ግን ውሑዳት ኣይኮኑን። ንምግብኹም እትጥቀሙሉ ዘይቲ እንታይ ዓይነት ይኸውን? ካብ ካንሰር ጀሚሩ ንዝተፈላለዩ ሓደጋታት ከቃልዕ ዝኽእል ሓደገኛ ዓይነት ዘይቲ ከም ዘሎ ኸ ትፈልጡ ዶ ትኾኑ? እቲ ናይ ብዙሓት ሰባት ሂወት ዘርግፍ ዘሎ ዓይነት ዘይቲ ኣየናይ ይኸውን? መፍትሒኡ ኸ እንታይ ይኸውን? እቲ ጥዑይን ሓደገኛን ዓይነት ዘይቲ ኸ ብኸመይ ክንፈልጥዎ ንኽእል? እዚ ቪድዮ ናብ ብዙሕ ሰብ ክበፅሕ ክመሃረሉን ስለ ዘለዎ ድማ ላይክ ብምግባር ጀምርዎ። ሰናይ ፃንሒት። ኣብ ኩሉ ቪድዮታተይ ክነግረኩም ከም ዝፍትን ብምግብነት ይኹን ብመስተ መልክዕ ናብ ሰብነትና ዝኣቱ ሽኮር ንጥዕናና ጎዳኢ ምዃኑ እዩ ሓቂ። እዚ ኣብ መዓልቲ ልዕሊ 3 ግዜ ንምግቢ ንስራሕ ንጥቀመሉ ዘይቲ ጥዕና ዘይብሉ ምዝኸውን ካብ ሽኮር ብዘይነኣኣስ ንሰብነትና ዓብዪ ጉድኣት ከምፅእ ከም ዝኽእል ግን ብዙሕ ኣይዝረበሉን እዩ። እዞም ጥዕና ዘይብሎም ዘይትታት ከ ካብ ኣላርጂክ ናይ መዓናጡ ረኽስን ኮሌስትሮልን ክሳብ ካንሰር ከቃልዑ ይኽእሉ እዮም። ፈለማ እዞም ንጥዕና ዘይጎዱ ዓይነታት ዘይቲ ብኸመይ ክንፈልጦም ከም ንኽእል ካብ ምንታይ ከም ዝስርሑን ክንሪኢ ከለና ዘይቲ ዝስራሕ ካብ ስብሒ እዩ። ብዙሓት ዓይነታት ስብሒ ከዓ ኣለዉ። ንሳቶም ድማ ሳቹሬትድ ፋት፣ ፖሊ አንሳቹሬትድ ፋት፣ ሞኖ ሳቹሬትድ ፋትን ትራንስፋትስን ይበሃሉ። እዚ ሳቹሬትድ ዝበሃል ዓይነት ስብሒ ንጥዕናና ጠቃሚ ተፈጥራውን ካብ ኬሚካል ነፃ ኮይኑ ብደረቕ መልክዕ ዝርከብን ዓይነት ስብሒ እንትኸውን እዚ ናይ ስብሒ ዓይነት ድማ ኣብ ሰብነትና ንዝርከቡ ሆርሞናት ሴላትን ጠቃሚ ዝኾነ ዓይነት ስብሒ እዩ። እዚ ጥራሕ ኣይኮነን፣ እዞም ሳቹሬትድ ፋት ሙቐት ይኹን ፀሓይ ብርሃን እውን ዝፃወሩ ዓይነት ስብሒ እዮም። እዚ ሳቹሬትድ ፋት ብበዝሒ ዝርከብ ድማ ኣብ ናይ ጤልን በጊዕን ስጋ እዩ። እዚ ናይ ጤልን በጊዕን ስብሒ ሙቐት ናይ ምፅዋር ዓቕሞም ድማ ክሳብ 205 ዲግሪ ሴልሺየስ እዩ። ኣብዚ ዘይቲ ሙቐት ናይ ምፅዋር ዓቕሙ ትሑት ምስ ዝኸውን እዚ ዘይቲ ኣብ ሓዊ ነዊሕ ሰዓት ብዝፀንሐ ቁፅሪ ናብ መርዚ እንዳተቐየረ እዩ ዝኸይድ። እዞም ሳቹሬትድ ፋት ዝበሃሉ ግን ብተፈጥሮኦም ሙቐት ናይ ምፅዋር ዓቕሞም ፅቡቅ ስለ ዝኾነ ንጥዕናና ተመረፅቲ እዮም ዝኾኑ ማለት እዩ። ካልእ ኣብዚ ዝምደብ ዓይነት ዘይቲ ድማ ኣብ ኮኮናት ኦይል እዩ። እዚ ኮኮናት ኦይል ሙቐት ናይ ምፅዋር ዓቕሙ ክንርኢ ከለና ድማ ክሳብ 177 ዲግሪ ሴልሺየስ ይበፅሕ እዩ። ካልእ ድማ እዚ ኖርማል ኦርጋኒክ ጠስሚ እዩ። ናይዚ ሙቐት ናይ ምፅዋር ዓቕሙ ምስ ንርኢ ድማ ክሳብ 150 ዲግሪ ሴልሺየስ ይበፅሕ እዩ። ስለዚ ነዊሕ ሰዓት ፀንሕ ምግቢ ነብስል ምስ እንህሉ ነዞም ናይ ዘይቲ ዓይነታት ብምጥቃም ጥዕናናን ጥዕና ቤተሰብናን ሕልው ክንገብር ንኽእል ኢና ማለት እዩ። እዚ ካልኣይ ዓይነት ስብሒ ድማ ሞኖ ሳቹሬትድ ዝበሃል እንትኸውን እዚ እውን ንጥዕና ጠቃምን ካብ ተፈጥሮ ብመልክዕ ፈሳሲ ንረኽቦ ዓይነት ስብሕን እዩ። ግን እዞም ናይ ዘይቲ ዓይነት ሙቐትን ኣየርን ዝፃወሩ ብተወሰነ መልክዑ ጥራሕ እዮም። እዚ ማለት ድማ ኣብ ሙቐት ኮነ ኣብ ኣየር ክፀንሑ ዝኽእሉ ንዝተወሰነ ግዜ ጥራሕ እዮም እምበር ቀልጢፎም ይበላሸው እዮም ማለት እዩ። እዚ ማለት ድማ ከምዞም ኣብ መጀመርታ ዝረኣናዮም ሳቹሬትድ ዓይነት ዘይቲ ሙቐት ናይ ምፅዋር ዓቕሚ የብሎምን ማለት እዩ። ኣብዚ ዝምደቡ ዓይነት ዘይቲ ምስ ንርኢ ኣቮካዶ ኦይል ምፅዋዕ ይከኣል እዩ። እዚ ኣቮካዶ ኦይል ክሳብ 250 ዲግሪ ሴልሺየስ ሙቐት ክፃወር ይኽእል እዩ። ካብኡ ንላዕሊ ንዝኾነ ሙቐት ግን ክፃወሮ ስለ ዘይኽእል ናብ መርዚ እንዳተቐየረ እዩ ዝኸይድ። ካልእ ድማ ኦሊቭ ኦይል እዩ። እዚ ድማ ክሳብ 160 ዲግሪ ሴልሺየስ ሙቐት ክፃወር ዝኽእል እንትኸውን እቲ ሳልሳይ ዓይነት ዘይቲ ድማ ናይ ለውዝ ዘይቲ እዩ። እዚ ከዓ ክሳብ 160 ዲግሪ ሴልሺየስ ሙቐት ክፃወር ይኽእል እዩ። ራብዓይ ድማ ናይ ሰሊጥ ዘይቲ እንትኸውን እዚ ከዓ 177 ዲግሪ ሴልሺየስ ዝኣክል ሙቐት ክፃወር ይኽእል እዩ። እዞም ዘይትታት እዚኦም ንጥዕና ጠቐምቲ ዝኾኑ ዘይትታት እንትኾኑ ግን ከዓ ንምብልሻው ኣብ ቀረባ ስለ ዝኾኑ ብጥንቃቐ እዩ ክንጥቀመሎም ዘለና። ኣብዚ ሓደ ክትፈልጥዎ ዘለኩም እውን ዝኾነ ዓይነት ዘይቲ ካብቲ ሙቐት ዝፃወረሉ ዓቕሚ ንላዕሊ ምስ ትጥቀሙሉ ናብ መርዚ እንዳተቐየረ ከም ዝኸይድ ብዚ ዝተለዓለ ድማ ንካንሰርን ንካልኦት ሓደጋታትን ከም ዘቃልዕ እዩ። ስለዚ ደጊመ ክብሎ ዝደሊ እትጥቀምዎ ናይ ዘይቲ ዓይነት ዓብዪ ጥንቃቐ ምስ ዘይትገብሩሎም ንዝተፈላለዩ ሓደጋታት ክትቃልዑ ከም ትኽእሉ ምፍላጥ ከድሊ እዩ። እቶም ሳልሳይ ዓይነት ዘይቲ ድማ ፖሊ አንሳቹሬትድ ፋት ዝበሃሉ እንትኾኑ እዚኦም ድማ ብፈሳሲ መልክዕ ዝርከቡ ንጥዕና እውን ጠቐምትን ተፈጥራውን ግን ከዓ ካብ ሞኖ ሳቹሬትድ ፋትስ ንላዕሊ ኦክሲጅንን ሙቐትን ናይ ምፅዋር ዓቕሞም ዝደኸሙ ዓይነት ዘይቲ እዮም። ኣብዚ ንረኽቦ ዓይነት ዘይትታት ድማ ከምኒ ሶያ ኦይል፣ ናይ ሱፍ ዘይቲ፣ ኮርን ኦይልን ናይ ዓሳ ዘይትን ካልኦትን ምፅዋዕ ዝከኣል እንትኸውን እዚኦም ዋላ ንጥዕናና ጠቐምቲ ይኹኑ ግን ከዓ ቀልጢፍና ምስ ዘይንጥቀመሎም ኣብ ሓዊ ነዊሕ ሰዓት ምስ ዝፀንሑ ቀልጢፎም ስለ ዝበላሸው ዓብዪ ጥንቃቐ ምግባር ከድሊ እዩ ማለት እዩ። እቲ ናይ መወዳእታ ሓደገኛ ዓይነት ዘይትን ብኸመይ ናብዚ ሓደገኛ ደረጃን ከም ዝቕየሩ ክንርኢ ከለና ድማ ትራንስፋትስ ወይ ድማ ባድ ፋትስ ዝበሃል እንትኸውን እዞም ናይ ዘይቲ ዓይነታት ድማ ንጥዕና ጎዳእቲ እዮም። ንኣብነት ንምንታይ የቃልዑና ምስ ዝብል ምስ ንርኢ ድማ
ንሕማም ሽኮር፣ ንኮሌስትሮል፣ ንሓደገኛ ሕማም ጨጎራ፣ ንኣላርጂክ፣ ንስትሮክን ንካንሰርን ብቐሊሉ ከቃልዑና ይኽእሉ እዮም ማለት እዩ። ንጥዕናና እውን ብጣዕሚ ሓደገኛታት ዘይቲ እዮም። ናይ ብዙሓት ሰባት ሂወት የርግፍ ዘሎ ዓይነት ዘይቲ እዩ እዚ ትራንስፋት ዝተባሃለ ዓይነት ዘይቲ ማለት እዩ። ናይዞም ትራንስፋት ኣሰራርሓ ምስ እንሪኢ እውን ሞኖሳቹሬትድን ፖሊኣንሳቹሬትድን ብምቅንንባር ኣብ ሓያል ሙቐት ብምፍላሕ ዝስራሕ ስብሒ እዩ። ኣሰራርሑ እውን ምስ እንሪኢ ንናይ ሱፍ፣ ሰሊጥ ካልኦት ዘርእታትን ኣኪቦም ናብ ማሽን ብምእታው ብሓያል ሙቐት ልዕሊ 450 ዲግሪ ሴልሲየስ ብዝኸውን ሙቐት ንኽፈልሕ ብምግባር ንዞም ባድ ፋትስ ንክዳለዉ ይገብር። ብዚ ሓያል ሙቐት ንክፈልሕ ምስ ተገበሩ ድማ ኬሚካል ዝውስኾም እዩ ዝኸውን። እዚ ኬሚካል ድማ ካብዞም ዘርእታት ካብዞም ፍረ ዘይቲ ንክመጥጥ ዝገብር እንትኸውን ሽሙ ድማ ሄክሴን እዩ ዝበሃል። ንጥዕና እውን ኣዝዩ ጎዳእን ሓደገኛን ዝኾነ ኬሚካል ንኽኣትዎም ብምግባር እዞም ናይ ዘይቲ ዓይነት ዝዳለዎ ማለት እዩ። ካብዚ ኬሚካል ብተወሳኺ ፕሬዘርቫቲቭ እውን ይውስኸሎም እዩ። እዚ ፕሬዘርቫቲቭ ንምንታይ ይጠቅም እስትብሉኒ ድማ ናይዚ ዘይቲ ጨና ከይበላሾ ንነዊሕ ግዜ ንክፀንሕ ከምኡ እውን እዚ ዘይቲ ናይ ዘይቱ ሕብሪ ንክሕዝን ዝገብር እንትኸውን ኣብ ሰብነት ዝፈጥሮ ሓደጋ እዩ ብጣዕሚ ጎዳኢ ዝኸውን። እዚ ዘይቲ ንምድላው እውን ብልዑል ዝኾነ ሙቐት ንክፈልሑ ስለ ዝግበሩ ከምኒ ኦሜጋ 3 ፋቲ ኣሲድ፣ ኦሜጋ 6 ፋቲ ኣሲድን ካልኦት ጠቐምቲ ስብሕታትን ብዝሓያል ሙቐት ምክንያት ንክጠፍኡ እዮም ዝግበሩ ማለት እዩ። ከምዚ ምስ ዝኾኑ ድማ ሓደጋ እምበር ዋላ ሓንቲ ረብሓን ጨናን ጣዕምን ዘይብሎም ዓይነት ዘይቲ እዮም ዝኾኑ። እዞም ናይ ዘይቲ ዓይነት እንበዓል መን እዮም እስትብሉኒ ድማ ናይ ሱፍ ዘይቲ፣ ናይ ካኖላ ዘይቲ፣ ናይ ዕፉን ዘይቲ፣ ናይ ሶያ ዘይትን ናይ ጡጥ ዘይትን ምፅዋዕ ይከኣል እዩ። ኣብዚ እዞም ዘይትታት ሓደገኛታት ምዃኖም እንዳተፈለጠ ንምንታይ እዩ ደኣ ፋብሪካ ኣትዮም ዝቀነባበሩ ንምግብነት ንክውዕሉ ዝግበር ዝብል ምስ ንርኢ ድማ ከይተበላሸው ንነዊሕ ግዜ ክፀንሑ ዝኽእሉ እንትኾኑ ብዚ ዝተለዓለ ድማ ንመንግስታት ኮነ ንሰብ ሃፍቲ ብርክት ዝበሉ ዶላራት ኣታዊ ዝገብሩ እዮም ዝኾኑ። ካልኣይ ከዓ ዋግኦም እውን ጅባ ዘይጎድኡን ሕሳራትን እዮም። እዞም ዘይትታት ንምስራሕ ድማ ክልተ ዓይነት ሜላ ዝጥቀሙ እንትኾኑ እቲ ሓደ ኣብ ላዕሊ ከም ዝገለጽናዮ እቲ ጎዳኢ መንገዲ እዩ። ብዙሓት ንጥዕና ጎዳእቲ ዝኾኑ መቀናበሪ ካብኣቶም ብምግባር ዝስራሕ ዘይቲ እዩ። እቲ ካልእ ሜላ ድማ ኮልድ ፕረስ ዝበሃል መቀናበሪ እንትኸውን እዞም ንዘይቲ መስርሒ ዝጥቀሙ ጥራምረታት ብልዑል ዝኾነ ፕሬዠር ዝኾነ ሙቐት ከይተወስኸሎም ወይ ድማ ትሕቲ 40 ዲግሪ ሴልሲየስ ዝኾነ ሙቐት ብምውሳኽ እቲ ዘይቲ ንክፅሞቕ ምግባር እዩ ማለት እዩ። እዚ ዓይነት መንገዲ ኬሚካላትን ካልኦት መቀናበርትን ከይወሰካ ብልዑል ፕሬዠር ጥራሕ ብምፅማቕ ዝስራሕ እንትኸውን ኣብዞም ጥራምረ ዘለዉ ጠቐምቲ ስብሕታት ከምኒ ኦሜጋ 3 ኦሜጋ 6 ፋቲ ኣሲድን ካልኦት ጠቐምቲ ንጥረ ነገራትን ከይጠፍኡ ዝስራሕ ዘይቲ እዩ ማለት እዩ። ካልእ እዞም ዘይቲ ንምቅንባር ዝጥቀሙሉ ሜላ ድማ ኤክስፕለር ፕረስ ዝበሃል እንትኸውን ካብ ኮልድ ፕረስ ንላዕሊ ሙቐትን ኬሚካልን ዝውስኸሉ ሜላ ኣሰራርሓ ዘይቲ እዩ። ግን ከዓ ካብቲ ናይ መጀመርታ ሜላ ዝሐሸ እንትኸውን ብዝተወሰነ ደረጃ እውን ንጥዕናና ዝጎድኡ ኬሚካላትን መቀናበርትን እዮም ዝውስኽሎም ማለት እዩ። ስለዚ ካብ ሰለስቲኦም እቲ ዝሐሸን ንጥዕናና ዘይጎዳእ ኣሰራርሓ ዘይትን እዚ ኮልድ ፕረስ ዝበልናዮ ዓይነት ሜላ ዝኸውን ማለት እዩ። ብኻልኣይ ደረጃ ድማ ኤክስፕለር ፕረስ ዝበሃል ሜላ እንትኸውን ንጥዕና ናይ ምጉዳእ ዓቕሙ ዝተሓተ እዩ። እቲ ናይ መወዳእታ ሕማቕ ዝበሃል ሜላ ድማ ኬሚካል ሶልቨንት ዝውስኸሎም ብበዝሒ ሙቐት እውን ዝውስኸሎም ሜላ ኣሰራርሓ ዘይቲ እዩ ማለት እዩ። ኣብዚ እቲ ናይ ብዙሕ ሰብ ሕቶ ክኸውን ዝኽእል ድማ ዘይትታት ብኸመይ ክንፈልዮም ንኽእል ዝብል ከም ዝኸውን ኣይጠራጠርን። ነዚ ምስ እንርኢ ድማ እቲ ናይ መጀመርታ ኦርጋኒክ ነን ጂኤምኦ ዝኾኑ ስብሕታት ከምቲ ኣብ መጀመርታ ዝረኣናዮም ሳቹሬትድ ዝኾኑ ስብሒ ከም ጠስሚ ብልዒ፣ ኮኮናት ኦይል ከምኡ እውን ከምኒ ኤክስትራ ቨርጅን ኮኮናት ኦይል ዝበሉ ዓይነት ዘይትታት ሙቐት ናይ ምፅዋር ዓቕሞም እውን ልዑል ዝኾኑ ስለ ዝኾኑ ዋግኦም እውን ዝወሰኸ ክኸውን ይኽእል እዩ። ግን ንጥዕና ጠቐምቲ ዝበሃሉ ናይ ዘይቲ ኣማራፅታት ስለ ዝኾኑ ነዚኦም ክትጥቀሙ ትኽእሉ ኢኹም ማለት እዩ። ካልእ ድማ ካብ በጊዕን ጤልን ዝርከብ ዘይቲ ኮነ ጠስሚ እውን ናብ ዝኾነ መቀናበሪ ዘይኣተወ ዘይቲ ኢና ንረክብ። ስለዚ ከምዚኦም ዝመሳሰሉ ዘይትታት ብመጠኑ ምስ ንጥቀም እውን ንጥዕናና ሓጋዚ እዩ ማለት እዩ። እቲ ካልኣይ ድማ ኮልድ ፕረስን ኤክስፕለር ፕረስን ዝብል ፅሑፍ ዘለዎም ዘይትታት ምጥቃም እዩ። ብፍላይ ኣብ ወፃኢ ዓዲ እትነብሩ ሰባት ዓብይ ጥንቃቐ ክትገብሩ ይግባእ። ስለዚ ኮልድ ፕረስ ወይ ድማ ኤክስፕለር ፕረስ ዝብል ፅሑፍ ዘለዎም ሪኢኹም ክትገዝኡ ይግባእ ማለት እዩ። ካልእ ዝምከር ድማ ብፕላስቲክ ዝተዓሸጉ ዘይትታት ዘይምጥቃም እዩ። ምክንያቱ እዞም ፕላስቲክ ዝተዓሸጉ ዘይትታት ብቐሊሉ ንፀሓይ ኮነ ንሙቐት ስለ ዝቃልዑ ምስቲ ፕላስቲክ ዝተሰርሑሉ ኬሚካላት ብምውህሃድ ናብ ካልእ ፀገም ከቃልዑና ስለ ዝኽእሉ ካብ ብፕላስቲክ ዝተዓሸጉ ዘይትታት ብግላስ ወይ ብጠርሙዝ ዝተዓሸጉ ዘይትታት እንተንጥቀም ዝበለፀ እዩ ዝኸውን ማለት እዩ። ካልእ ድማ ምግቢ ክትበልዑ ኣብ ትሓስብሉ ሰዓት ኣብ ገዛኹም ባዕልኹም ኣዳሊኹም ክትበልዑ እዩ ዝምከር። ምክንያቱ ድማ እዞም ዳርጋ ኩሎም ሬስቶራንት ይኹን
ካልኦት እንዳ ምግቢ መሸጢ ቦታታት ብዙሕ ትርፊ ንምርካብ ክብሉ እዚ ዝሓሰረ ዘይቲ ስለ ዝጥቀሙ ንጥዕናኹም ሓደገኛ እዩ ዝኸውን ማለት እዩ። ካልእ መፍትሒ ዝኸውን ድማ ንዘይቲ ካብ መጠን ንላዕሊ ዘይምብሳል እዩ። ንኣብነት ከም እኒ ኦሊቭ ኦይል ዝበሉ ዓይነታት ዘይቲ ኣብ ሰላጣ ከም ድረሲንግ ብላዕሊ ኢና ንውስኾም ሓቀይ፣ እዚ ድማ ብጣዕሚ እዩ ጽቡቕ። ንኦሊቭ ኦይል ግን ብደንቢ ምብሳል ናብ ዘድሊ ምግቢ ምስ ነእትዎ ሙቐት ናይ ምፅዋር ዓቕሙ ትሑት ስለ ዝኾነ ቀልጢፉ ዝባላሾ ማለት እዩ። እዚ ድማ እቲ ዘይቲ ናብ ሰብነትና ኣትዩ ፍሪ ራዲካልስ ክፈጥርን ናይ ሰብነትና ዋሂታት እውን ንኽምረዙን ዝገብር ማለት እዩ። እቲ ካልእ ክንገብሮ ዘይብልና ድማ ዝተቐናበሩን ፋስት ፉድስን ምውጋድ እዩ። ምክንያቱ ናይዞም ምግብታት መቐረት ንምውሳኽ ብምባል ብዙሓት ጥዕና ዘይብሎም ነገራት ካብዚ ሓደገኛ ዘይቲ ስለ ዝውሰኸሎም ንጥዕናና ሓደገኛታት እዮም ዝኾኑ ማለት እዩ። ንኣብነት ንበዓል ቺፕሳት፣ ቦምቦሊኖ፣ በርገርን ፒዛን ተመሳሰልቶምን ምፅዋዕ ይከኣል እዩ። ስለዚ በዚ መንገዲ ጥዕናናን ጥዕና ቤተሰብናን ክንሕሉ ንኽእል ኢና ማለት እዩ። ኣብ ቀጻሊ ብካልእ ጠቓሚ ቪድዮ ክሳብ ንራኸብ ሰላም።